ዝኸበርክን ኣሕዋተይ ከመይ ቀኒኽን? ስመይ ኤደን ይበሃል። ሎማዓንቲ ከዓኒ ንእሽተይ ሓበሬታ ክበክን ከምኡ እውን ነዚ ህዝብና ክምስግኖ ኢለ መፅየ። ኩሉ ግዜ ትሪኣኒ ኢኽን ብዛዕባ ስኒት ብዙሕ እየ ዝዛረብ ማለት እዩ። ብጣዕሚ ካብቲኦም ዘድንቕዋ ሰባት ሓንቲ እየ ማለት እዩ ኣነ። ሕጂ ከምዚ ኢላ ኣብ ሚስ ወርልድ ክትወዳደር ክሪኣ ከለኹ ብጣዕሚ እየ ዝሕጎስ። ቅድሚ ሕጂ ኣብ ሚስ ዩኒቨርስ ክትወዳደር ከላ ኩሉ ግዜ ካብቶም ዝድግፍዋ ዝነበሩ ሓንቲ ማለት እየ ኣነ። ሶ ብዝተኻእለና መጠን ኣክቹሊ ብጣዕሚ እየ ተሓጒሰ። ኣክቹሊ ተሓጒሰ ኢለ ክነግረኩም እየ መፅየ። ንሕና ውሕዳት ህዝቢ ኢና። ውሕዳት ህዝቢ ከማን ኣብ ውሽጢ ዘሎ ከማን ከምዚ ናህና ዕድል ኣይረኸበን ቮት ገላ ክገብረላ ማለት እዩ። ግን ብጣዕሚ ተሓጒሰ ትገብርዎ ዘለኹም ኩላትኩም ማለት እዩ። ኩላትኩም ኣወዳትኩም ኣዋልድኩም ብጣዕሚ እየ ዘመስግነኩም ማለት እዩ። ጓል ሓወይ ኣላህኒ ሞዴል፣ ንዓ ረኺባታ ነይራ ማለት እዩ። እዚ ሕጂ ከይዳ ከላ ንዓን ብቐዳማይ ኣብ ገለ ክትገብር እያ ነይረ ኢንተርቪው፣ ኤልያና እያ ሽማ ማለት እዩ። ጓል ምንኣሰይ ሓወይ እያ። ብጣዕሚ ብጣዕሚ እቲ ንዓአን ትመኽረን ዝነበረት ክርኢ ከለኹስ ግርም እዩ ዝብለኒ። ኣነ ንፈልጦ ኒውሮ ሳይንቲስት እያ ማለት እዩ። ከመይ ተኹርዓካ፣ ከመይ ሓርድ ምዃኑ ናይ ሕክምና ባዕለይ ይፈልጦ እየ። ከሲ ከይድ ነይረ እየ ኣብ ናይ ሕክምና ፊልድ፣ ከይደ እየ ሓደ 2 ዓመት ዝኸውን ከይደ ዳሕራይ ገዲፈዮ ማለት እዩ። ከስ ምስ ቆልዓ ገለ ምጥዓም ስኢኑኒ ድራፕ ገይረዮ። ኦፍ ኮርስ ኣይ ዊሽ ተዘብል ነይረ፣ ግን ከምዚ ኢሎም ንኣሽቱ ደቅና ኣብ ከምዚ ክበፅሑ ከለዉ ብጣዕሚ እየ ዝሕጎስ። ኩላህና ንሓግዛ። ሕሰብኦ እሞ ፅባሕ ንግሆ ብሬን ሰርጀን ክትከውን እዩ ናታ ድሌት ማለት እዩ። ብሬን ሰርጀን ክትከውን ከላ ንኩሉ ቆልዑት ማለት እዩ፣ ኣውቲዝም ዘለዎም፣ ADHD ዘለዎም፣ ዋላ ከምዚ ዳውን ሲንድሮም ኩሉ ዓይነት ተፅንዖ ኣላ፣ ኣፅኒዓቶ ኣላ ማለት እዩ። ሶ ከምኡ ዓይነት ናታ ሕክምና ትኸፍተሉ ግዜ ክመፅእ እዩ ሓደ መዓልቲ ማለት እዩ። ሶ ዝኾነ ዝተማህረ ኣብ ወፃኢ እዚ ዕድል ረኺብናዮ ዘለና እታ ትምህርቲ እያ ዝበለፀት ካብዚ ኩሉ ዕድል ዝረኸብናዮ ማለት እዩ። ሶ ኩላህና ነተባብዓያ። ዩ ኖ፣ እንደገና ደቅና ከ ነምህሮ፣ ከምቲ ዝበልኩን ኣነ ኣምሂረዮም እየ ደቀይ ማለት እዩ። እቲ ዓባይ ብክስታይ ሳይኮሎጂ እያ ወዲኣ፣ ሳይኮሎጂስት እያ። ሕሰብኦ፣ ካልእ ግዜ ማለት እዩ ጭንቀት ዘለዎም ገለ ንዕኦም ናታ ፋሲሊቲ ሕክምና ገይራ ኣብ ዓድና ማለት እዩ ናቶም ሽግር ክትፈትሕ፣ ዩ ኖ፣ ሓበሻ ንሓበሻ ይፋለጥ ማለት እዩ። እቲ ኣብ ገዛ እትሪኦ ናይ ሓበሻ ነገር ብኡ ገይራስ ክትሰርሕ ትኽእል እያ። ከምኡ እየ ዝኣምን። ኩላህና ከምኡ ክንሓስብ ኣለና ማለት እዩ። ሕጂ ግን እቲ ኣርእስቲ ናይ